ሰላም ክቡራት ተኸታተልቲ፣ ከሎም ማዓንቲ ድማ ከምቲ ልሙድ ካልእ ቪድዮ መፅኩም ኣለኹ። እምበኣር ከ ናይ ሎም ማዓንቲ እዚኣ ትመስልታ ኩኸን ሒዘያ መፅኦ ዘለኹ። ከምዚ ንሪኣ ዘለና እዛ ኩኸን ኣዝያ ጥዕምትን ፍሊትን እያ ማለት እዩ። ሕጂ እስከ ብሓደ ኮይና ንቁረሳ ራይዋ ክንፅብቕ መዓት እያ። ዋው ክትርአ ኣይኮነን ክትበልዓኻ ካልእ ነገር እዩ። ኣዝያ ጥዕምቲ እያ፣ ብጣዕሚ ጥዕምቲ ኣሕዋተይ። እምበኣር ከ ናብ ሙሉእ ረሰብቲ ሒዘኩም ክኸይድ መጀመርያ ብዚ ሰለስተ እንቋቑሖ ኣዳልየ ኣለኹ። ኣብ ርእሲኡ ድማ ሽኮር ተዓቕምና ንሕና ንደልዮ ንገብረሉ። እዚ ድማ ዘይቲ እዩ። እዚ ዘይቲ ኣብ ድኾነ ድኹኩን ክንረኽቦ ንኽእል ኢና። ካብቲ ዘይቲ ቁርብ ገብረሉ እንቋቑሖ ሰለስተ እንቋቑሖ ሽኮር ተዓቕምና ንድሕር ብዙሕ ሽኮር ንድሕር ንፈቱ ኮይና እውን ተዓቕምና ንሕና ንደልዩ ንዑ ክንገብር ኣለና። ኣብ ርእሲኡ ዘይቲ ቁርብ ገይረሉ ኣለኹ። ስለዚ ሰለስቲኡ ብሓደ እንታይ ንገብሮ ንሓዋውሶ። ፅቡቅ ጌርና ዘይቲ እንቋቑሖ ሽኮር ብሓደ ንሓዋውሶ። እዚ ድማ ሓርጭ ናይ ፊኖ እዩ። እዚ እውን ካብ ኣልዲ ኣነ ዝጥቀም ካብ ኣልዲ ገዚኡ እዩ። ንሱ እውን ተዓቕምናትና ባዕልና ንፈልጦ። ስለዚ እዚአን ተናተይ ዓቕመየ ወይ ድማ ዓቐን ንዓን ቁርብ ገይረ ኣለኹ። ስለዚ ኩለን እንታይ ክገብረኒ ሕጂ ክሓዋውሰኒ። እዚአን ድማ ፔኪንግ ፓውደር ይበሃል። ሓንቲ ቤኪንግ ፓውደር ምልእቲ ገይረሉ። እዚኣ ድማ ቫኒልያ ሱኮር ትበሃል። ስለዚ ኩሉ ብሓደ እንታይ ንገብሮ ንሓዋውሶ ማለት እዩ። ከምዚኣ ትሪእዋ ደለኹም ገይረ ኩለን ብሓደ ንሓወሶን። እዚ ድማ ፀባ እዩ፣ ፈሳሲ ፀባ እዩ እዚ። ስለዚ ካብዚ ፀባ ድማ እገብረሉ። እዚ ፀባ እውን ካብ ኣልዲ ገዚኦ እዮ። ስለዚ ኩለን ብሓደ ንሓዋውሰን። እዚ ድማ ማዩ ማይ ንሕና ማይ ንጥቀመሉ ንሰትዮ ካብኡ ገይረሉ ማለት እዩ። ቁርብ ነቲ ናይ ኩኸን መቃጠኒ መታን ክኾነ ቁርብ ፀባን ማይን ገይረሉ። ስለዚ ብሓደ ኩሉ መጀመርያ ፅቡቅ ጌርና ንሓውሶ። ማሽን ድሕር ደሊና እውን ብማሽን ጌርና ክንጥቀም ንኽእል ኢና። ከምቲ ናህና ድሌትና ጌርና ክንሰርሖ ንኽእል ኢና። ስለዚ ፅቡቅ ጌርና ሓዋውስና መጀመርያ ንዳልዎ። ድሕሪኡ ከምዚ ትሪእዎ ዘለኹም ኣብዚ ድማ እቲ ባክ ፎርም ናይቲ ኩኸን ኣዳልየ ኣለኹ። እዚ ድማ ወረቐት ገይረሉ ኣለኹ። ብታሕቲ ምእታን ቀልጢፉ ክወፀለ ኢለ። ስለዚ በቲ ፀግዕ ፀግዕ ድማ ካብቲ ፑተር ወይ ድማ ማርገሪን ንብሎ ካብኡ መጀመርያ ብኩሉ በትን ኣርባዕተ ንጎሎ ወገኑ ልኸይ ልኸይ ነብሎ ምእታን ከይሕዘልና ከምዚ ጌርና ንሕዞ ማለት እዩ። ብኩሉ ወገኑ እንዳለኸና በታሓሊ ኢድና ንሕዞ፣ በታሓሊ ኢድና ድማ ንለኪ። ስለዚ ብኩሉ ፅቡቅ ጌርና እንዳሕሊ ኸይና እዮ እቲ ኩኸና ኣብቲ ፓክ ፎርም ኣብኡ ኣይታሽሙ ይገብርን እዩ፣ ኣይተሓዝን እዩ ማለት እዩ፣ ኣይለግብን እዩ። ቀጢፉ ክወፀልናስ ይኽእል እዩ። ኩሉ ግዜ ኩኸን ክንጥቀም ከለና ከምኡ ንገብር። ሕጂ ወዲእ ኣለኹ ምስ እዚኣ እዚአን ንሪኦ ኣለና። እዚ ኩሉ ብሓደ ድሓወውሶ ዝፀናሐኩ እቲ ናይ ኩኸን ኣብቲ ናይ ፓክ ፎርም ኣብኡ ንመልኦ ማለት እዩ። ኣብኡ እዩ ክምጥሎ። ኩለን ምስ ገምጠልና የን ከምዚ ጌርና ንፅርዮ ማለት እዩ። ኩለን ኣብኣ ገምጠለና ኣለኹ። ሕጂ
ኩለን ኣብ ኣመስገምጠል ክወን ብኩሉ ወገን ማዕረ ክገብረሉና ንሓወሰለና ማለት እዩ ብኩሉ ምእታን ምልእ ክብለልና ከምዚ ጌርና ብርባዕትኡ ንሓወሶ። ስለዚ ምስዚኣ ወዲእ ኣለኹ ብምቕፃል ናብቲ ተሪፉን ዘሎ ናብኡ ክወስተኩም። እምበኣር ከ ኣሕዋት ከምዚ ትሪእዎ ዘለኹም ኣብዚ ጣውላን ብያትን ኣዳልየ ኣለኹ፣ ከምኡ ውን ካራ ኣለኒ። እዚ ድማ ፍላውመን ይበሃል። ናይ ፍላውመን ኩኸን ክበሃል ሰሚዕና ንኸውን ወይ ንጥቅመሉ ንኸውን ኢና። እዚ ኣዝዩ ጥዑም እዩ፣ ብሉፅ ክኾን እዩ። ፍላውመን ኩኸን ክንገብር ከለና ኣዝዩ ጥዑም እዩ። ንድሕርኪ ኢልና እዚ ንስራሓዩ ኢና። እዚ ፍላውመን ድማ ኣብ ኣልድቡን ክንረኽቦ ንኽእል ኢና። ኣብ ዝተፈላለዩ ዓይነት ድኳናት ኔቶ ብዓሬበ ኢሊካ ኣብ ዝኾነ ክንረኽቦ ንኽእል ኢና። ዋላ ከምዚ ናይ እንዳ ቱርኪ ክንረኽቦ ንኽእል ኢና። ስለዚ ንድሕርኪ ኢልና ገዚእና ንፈትና። እዚኣ ኩኸን ኣዝያ ጥዕምቲ እያ ኣሕዋት። ስለዚ መጀመርያ ኣብ ክልተ ንመቕሎ፣ ድሕሪኡ ኣብ ውሽጢ ፍረ ስለ ዘለዎ ነቲ ፍረ እንዳውፃና ነቲ ፍላውመን ኩኸን ተደሊና ኣብ ክልተ ወይ ድማ ኣብ ኣርባዕተ እንዳመቐልና ኣብ ሓደ ብያቲ መጀመርያ ንዳልዎ። ደቅና እውን ኣዝዮም እዮም ዝፈትውዎ፣ ምክንያቱ ሽኮራዊ ስለ ዝኾነ ፅቡቅ ገይሩ ንድሕር በሲሉ ሽኮር ሽኮር ስለ ዝጥዕም እዚ ፍላውመን። ስለዚ ንድሕር ክኢልና ወላ ኣብኡ ከሎ ኸማ ክንበልዖ ንኽእል ኢና። ደቅና ከዓ ይፈትውዎ እዮም። እምበኣር ከ ምስ ኩሉ ቀርዲተ ወዲእ ኣለኹ። ሕጂ እቲ ኣዳለየ ዝፀናሕኩ ናይ ኩኸን የምፅኦ እሞ እተን ፍላውመን ኣብ ኩሉ ወገኑ ብኩሉ ወገኑ እንታይ ገብሮ ይሰርዖ ማለት እዩ። ሰሰሪዐ ኣብኡ ይገብሮ። ብኩሉ ማዕረጌርና ሰሪዐዮ ኣለኹ ማለት እዩ። ሕጂ ኣሕዋት ከምዚ ትሪእዎ ዘለኹም እዚ ድማ ሕሩጭን ማርገሪን ወይ ድማ ፑተር ከምቲ ዝበልኩኹም ብሓደ ፅቡቅ ገይረ ይሓዋውሶ ኣለኹ። ትሪእዎ ኣለኹም እቲ ናይ ፍላውመ ክኾን ተወዲኡ እዚ ከዓ ኣሕዋተይ እቲ ብላዕሊ ዝኸውን እዩ። ስለዚ ከምዚ ገይረ ብሓደ ፅቡቅ ጌርና ፑተርን ወይ ድማ ማርገሪን ምስ ሕሩጭ ሜል ጌርና ቁርብ ድማ ሽኮር ምስ ሕውስ ኣቢልና ብሓደ ፅቡቅ ጌርና ሕሲ ነብሎ ንሕርክኢልና ከዓ ቁርብ ፀባ ከዓ ብላዕሊ ክንጥቀም ንኽእል ኢና። ኣነ ኸማን ከም ዝረአኹምኒ ቁርብ ፀባ ተጠቂመ እየ። እንተዘይ ኮይኑ ግን እቲ ፑተር ኣብዛ ሓቢልና ብፑተርን ቁርብ ሕሩጭን ጌርና ጥራሕ ክንጥቀም ንኽእል ኢና፣ ን ቁርብ ሽኮር ከዓኒ። ስለዚ ኣሕዋት ኣነ ግን ቁርብ ፀባ ተጠቂመ ከምዝናተ ጌርክን እውን ክትጥቀማ ትኽእል ያኽን። እምበኣር ከ ነዚ ይመስል ማለት እዩ። ሕጂ ንድሕርክኢልና ኣብ ላዕሊ ከምዚ ጌርና ንንእሽን ንእሽን እናገበርና ኣብ ላዕሊ ብኩሉ እንታይ ንገብሮ ንሰርዓሉ ማለት እዩ። ነቲ ኩኸን ብላዕሊ ንሰርዓሉ ከምዚ ትሪእዎ ዘለኹም ይመስል። በኣርከ ሕጂ ናብ ኦፈን ክእትዋየ ወይ ድማ ናብ ጋዝ ክእትዋየ እዚኣ ትመስል ማለት እዩ። ምስ ወፀት እዚኣ ትመስል። ቁርብ እኳ ፀልማት ስለ ዝኾነ ኣይ ፅቡቕ ኣይ በረሀን፣ ግን ብጣዕሚ ፅብቕቲ እያ። ዋላ ክንበልዓ ከለና ኣዝያ ጥዕምቲ እያ። ቁርብ ፀልሚታት ነኔራ በዛ ቦታ ሶሪ። ግን እታ ኩኸን ድሕር ፈቲናያ ብዝያዳ ክንፈልጣ ኢና ማለት እዩ። ኣዝያ ጥዕምቲ ክኾን ስለ ዝኾነት ንድሕር ክኢልና ኣሕዋት ንፈትና ኢና። ከምዛ ትሪእዋ ዘለኹም ገይረ ኣውፅአ ኣለኹ። ከመይ ረኸብኩምማ ፈቲኹማ ያ ከምዚ ትሪእዎ ዘለኹም ኣዝዩ ፅቡቕ እዩ። ስለዚ ድሕር ክኢልና ከምቲ መጋዝ ዝመስል ካራ ንድሕር ኣለና ብኡኡ ጌርና ብኩሉ ማዕር ጌርና ንቆርፆ። ብኩሉ ንቆርፆ ማለት እዩ። ከምቲ ዝደለናዮቶም ብዙሒ ገዛ ዘለና ኣጋጣሚ በዚ ጋጣሚ ንሕና ሕጂ ብዙሓት ስለ ዘለና እዚኣ ንኩላትና ትኮነናያ። ፅቡቅ ጌርና ብኩሉ ንቆርፆ ማለት እዩ። ትሪእዋ ኣለኹም ክትፅብቅ ኮይና ብኩሉ ከምቲ ዝደለናይ ዓቕን ጌርና ብከምዚ መጋዝ ዓይነት ካራ ጌርና ንቆርፃ ማለት እዩ። ራእይዋ ክትፅብቕ መዓት እያ። ምስ በላዕካያ ድማ ኣዝያ ጥዕምቲ እያ። ስለዚ ኣሕዋተይ ንሕርኪ ኢልና ሰሪሕና ንፈትና ከምዚ ገይረ ንኩላትና ሕጂ ቆሪፀ ከዳልዎ እየ ማለት እዩ።
እዚያ ብዝያዳ ኣነ ዓውን ክትከውን ቆሪፀ ኣዳልየ ኣለኹ። ከመይ ረኸብኩማ ፈቲኹማ ዶ እስከ ብሓደ ንጣዕማ። ዋው ክጥዕም ኣዝያ ደስ በሃሊት ክኾን። ንቀደም በሎ ኣሕዋተይ ራእይዋ ክኾነይ ኣብ ዝተወዲኣላ ብዝኾነ ኣሕዋት ሕቶ ይሪቶም ዝህልወና ዌልካም። ኣብ ዝመፅእ ክሳብ ብኻል ንራኸብ ዝወድሓንኩም ከምቲ ልሙድ ድማ ሸር ላይክ ሳብስክራይብ ኮመንት ኣይንረስዕ ኢና ኩሉ ግዜ ቻው።